ሰላም፣ ከመይ ጸኒሕኩም? ዝኸበርኩም ተዓዘብቲ፣ እዚ ናይ ሎሚ ሒዝናዮ ዘለና መደብ ምኽሪ ሞያውያን ብዛዕባ ብሽክሌታን ክንገብረላ ዝግባእ ጥንቃቐታትን ዝብል ትሕዝቶ ክህልዎ እዩ። ስለዚ ብሽክሌታ ቅድሚ ምብጋስና ክንገብሮ ዝግባእ ጥንቃቐታት፣ ቀንዲ ኣብ ብሽክሌታ ክበላሸዉ ዝኽእሉ ክፋላት ናይ ብሽክሌታ እንታይ እዮም ወዘተ ዝብል ኣብዚ ናይ ሎሚ ሒዝናልኩም ቀሪብና ኣለና። ነዚ ልዒልናዮ ዘለና ኣርእስቲ ሞያ ምኽሪ ክህበና ኣብ ስቱድዮና ዓዲምናዮ ዘለና ኣቶ ሙሉጌታ ገብረመድህን ብሞያ ቸክሊስታ እዩ። ስለዚ ኣቶ ሙሉጌታ፣ ዕድሜና ኣኽቢርካ ስቱድዮና መጺኻ እንትበና ሞያ ምኽሪ ብስመይ ስም ተዓዘብትን የመስግነካ። ስለዚ ብሽክሌታ ዋላ እኳ ጥቕምታት እንተለዋ ኣብ ሓደጋ እውን ቅልዕቲ እያ። ስለዚ ቅድሚ ምብጋስና ብሽክሌታ እንታይ እንታይ ኢና ቸክ ጌርና ክንብገስ ዝግብኣና? ናባኻ ኣቶ ሙሉጌታ። ኣረ ቀሊለይ። መጀመርያ ብሽክሌታ ቅድሚ ምስቃልና ኣካላታ ክንፍትሾ ንክእል ኣለና። ምኽንያቱ ብሽክሌታ ፍሬኖ ቸክ የገበርካ ምብጋስ ማለት ንሓደጋ ምቅላሕ እዩ። ሕጂ ኩሉ ግዜ ብሽክሌታ ቅድሚ ምብጋስና ጎማታታ ቸክ ትገብር፣ ኩነታታ ኣነቓኒቕካ ቸክ ትገብር፣ ፍሬኖ ቀዳማይን ዳሕራይን ከመይ ኣሎ፣ ነዚታት ደው ኢልካ ከለኻ ጥራሕ ቸክ ጌርካ ክትብገስ ክትክእል ኣለካ። ምኽንያቱ ነዞም ኣካላት እዚኦም ከይፈተሽካ ምስ ትብገስ ሃንደበት ዝኣትወካ ነገር ክትድሕን ኣይትኽእልን ኢኻ። ምኽንያቱ ፍሬኖ እንድሕር ዘይብለ፣ ልጓም እንድሕር ዘየለ፣ ንህይወትካ እውን ኣዝዩ ሓደገኛ ጉዳይ ስለ ዝኾነ፣ ቅድሚ ምብጋስና ፍሬኖ፣ ብሕልፊ ፍሬኖ ክንጥንቀቐሉ ክንክእል ኣለና። ካልእ ኣካላታ ዝረአ እዩ። ጎማ ብኢድካ ትጥውቆ ትሪኦ። ካልእ ኣካላታ እውን ዝውርዝውር ኣቢልካ፣ ነቕነቕ ኣቢልካ እንታይ ኣሎ ትፍትሾ ኢኻ። ናትካ ብሽክሌታ ተኮይና እንታይ ጎደሎ ኣለዋ ባዕላ ትነግረካ እያ ብሽክሌታ። ስለዚ እዚ ስኢልካ ምፅኢልካ ብሸለልትነት ኣልዕል ኣቢልካ ካብ ገዛ ምኻድ ንሓደጋ ኣዝዩ ኣቃላዒ እዩ። ስለዚ ቅድሚ ምብጋስና ብሽክሌታና ክንፍትሽ እዚ ኣገዳሲ ይገብሮ። ሕራይ ጽቡቕ ሙሉጌታ። ስለዚ ፍሬኖ ክትብል ጸኒሕካ ወይ ልጓም ንብል ኣለና። ብሽክሌታ ከምዚ ንሪኦ ናይ ቅድሚትን ናይ ድሕሪትን ጎማ ነፍሲ ወከፍ ኣለዎ ፍሬኖ ማለት እዩ። ገሊኡ ሰብ ግን በዚ ልማድ ሓንቲ ፍሬኖ ኣለዋ እንዲ ናይ ድሕሪት ናተይ፣ ስለዚ ስለምንታይ ስቕ ኢለ ደይብገስ ዝብል ኣሎ እሞ፣ እዚ ከ ብናትካ ሞያ እንታይ ትብሎ? ጌጋ እዩ። ኣዝዩ ጌጋ እዩ። ሓንቲ ፍሬኖ ማለት ሓንቲ ሓንቲ እያ። ካልኣይቲ እንተዘይተድልያ ኣይምተሰርሐትን ብሽክሌታ። ክልተ ፍሬኖ ኣገዳሲ ስለ ዝኾነ እዮም ዝሰርሕዎ። ክትስራሕ ኮላ ክልተ ፍሬኖ እዩ ዝስራሕ ብሽክሌታ። ንምንታይ ተሰሪሑ? ምኽንያት ኣለዎ። ምኽንያቱ ሓጋዝ ናይ ዳሕራይ ፍሬኖ ሓጋዝ እዩ ቀዳማይ ፍሬኖ። ኩሉ ግዜ ክትሕዝ ኮላ እሱ ደገፍ ናቱ እዩ። ንድሕሪት ተተበቲኽካ በብቁሩብ ሒዝካ ደው ክትብል ትኽእል ኢኻ ንብሽክሌታ። ሓንቲ ፍሬኖ ተኮይና ግን ብዙሕ ሓደጋታት ዘጋጥሞም ሰባት ንሪኦም ኢና። ተሴሮም ይመፁ፣ ገለ ሴሮም ይመፁ፣ ስጋዕ ነብሶም፣ ስጋዕ ሆስፒታል ዝድቅሱ። ብሸለልትነት ርእይዎ፣ ቀሊል ነገር ይመስሎም። ብሽክሌታ ኣብቲ ሓደጋ መኪና ትሓይሽ ይብል ኣነ ብወገነይ። ምኽንያቱ ኣርባዕተ እግሪ እዩ ዘለዋ፣ ጋጫ ናይ ምድሓን ተኽእሎ ኣሎ። ኣብ ብሽክሌታ ግን መስፈርት እያ። ስንኻ፣ ዓይንኻ፣ ኣካላትካ ክጎድል ጽቡቕ ኣይኮነን። ስለዚ ሰኣን ምፍታሽ ን5 ደቂቕ፣ ሰኣን ሪኣ ኣቢልካ ምኻድ፣ ነታ ጎዲላ ዘላ ሰኣን ምትካእ ግን ኣብ ክንዲ ሓደጋ ክኣቱ ንሪኦም ኣለና። ስለዚ ሓንቲ ፍሬኖ ማለት ንሓደጋ የቃልዓካ እዩ። ክልተ ፍሬኖ ናይ ግድን ክኸውን ኣለዎ። ክልተ ፍሬኖ የድልየካ። ኣብ ልዕሊኡ ካምፓኔላ የድልየካ፣ እዚ ቃጭል። ቃጭል ጥሩምባ የድልየካ። ምክንያቱ ካምፓኔላ ይእለየልካ እዩ ሰብ። ክንዲ ፍሬኖ ካምፓኔላ ተገርካሉ ይረዳእካ እሞ ይጽጋዕ። ትገብረሉ ይጽጋዓልካ እዩ። ንምንታይ ካምፓኔላ ዝገብረሎም ብሽክሌታ እኮ ኩሉ እኮ መደባት ኣሎ። ኩሉ ነናተን ተሰሪሐለን ብሽክሌታ። ንሕና ኢና ካብቲ ክሳይ ንወጽእ ዘለና። ገለገለ ሰባት ብሸለልትነት ኣብ ዘይተደልየ ጉዳይ ክኣትዉ ትሪኦም። እዚ እንታይ ዘይምጥንቃቕ ብሽክሌታ ጥራሕ። ኩሉ ግዜ ሸለልትነት፣ ከምዚ ፖሊስ ትራፊክ ዝብሎ ሸለልትነት እዩ። ኩሉ ግዜ ሸለልትነት። ሓደጋ ዝመጽእ ሸለልትነት ጥራሕ። እምበር ብትኽክል ብሕጊ እንድሕር ከይድና ኣላ ብሽክሌታ ጥቕማ ይበዝሕ። ሕጊ ሓሊኻ ትኸይድ፣ ኣየናይ መስመር ትሕዝ፣ የማንካን ጸጋምካን፣ ኣብ መስቀላዊ መገዲ እንታይ ትገብር። እዚ ተኸታቲልና ነዚ ብጥንቃቐ ንኸዶ ኮይና፣ በቲ ፖሊስ ትራፊክ ዝበና መምርሒ፣ ታቤላታት ኣለዉ፣ ነዚኦም ብሕጊ ንኸደሎም እንተኾይና፣ ወላ ሓንቲ ክረኽበና ኣይኽእልን እዩ። ሕራይ ሙሉጌታ፣ ብፍላይ ከም ዝበልናዮ ፍሬኖ ወይ ልጓም ኣገዳሲ እዩ፣ ክልቲኡ ክህልዎ ኣለዎ ገለ እንዲኻ ትብለና ዘላ። ቀልጢፉ እውን ካብቲ ዝውዳእ እዩ እዚ ናይ ፍሬኖ ባቲኒ ዝብልዎ። ስለዚ ኣብ ፍሬኖ ተሓዛና እውን ሲ ጥበብ ኣለዎ ትብለኒ ነርካ ዓንተ ወይ እሞ ከመይ እዚ? እወ፣ ፍሬኖ ጥበብ ኣለዎ። ሕጂ ብሓንሳብ ኮልቦ ክትሕዞን ቀስ ኣቢልካ ክትሕዞ ፍሬኖ በበይኑ እዩ። ምክንያቱ እዚ ብሓንሳእ ትሕዞ ማለት ብሓይሊ ኢኻ ተጨንቆ፣ ይብታኽ ናይ ምብታኽ ተኽእሎታት ኣሎ። ኣፍኪስካ ክትሕዞ ፍሬኖ ግን ኣብ ደለኻዮ ቦታ ደው ክትብል ትኽእል ኢኻ። ቅጽበት ክኣትወካ ከሎ ሰብ ብሓንሳብ ክትሕዞ ኣይተድሕኖን ኢኻ፣ ነቲ ሰብ ተሃርሞ ኢኻ። ነቲ ፍሬኖ እውን ይብተኸካ እዩ። ኣብ ኣንጎሎ ክትጎይ ጸኒሓ ብሓንሳብ ገለ ኣትዩኒ ኢልካ ትሕዞ ፊዚካ ነገር የለን። ስለዚ ጥበብ ኣለዎ ፍሬኖ ኣተሓዛ። ኣብ መኪና ኮነ ዋላ መኪና እውን ከምኡ። ፍሬኖ ሲ ፍሬኖ እዩ። ምክንያቱ ከመይ ጌርካ ትሕዞ? ቅድሚ ደው ምባልካ ኣቐዲምካ ከተዝሕሎ ኣለካ። ፍሬኖ እንዳዝሓልካያ ክትመጽእ ኣለካ፣ ድሓር ደው ትብል። ናይ ግድን ኣብዚኣ ደው ክብል ኢልካ ብሓንሳእ ክትሕዞ ግን ነታ ፍሬኖ ናይ ምብታኽ ክስታይ እዩ ዘሎ። ስለዚ ሲ ጥንቃቐታት የድሊ፣ ጥበብ ከኣ ኣለዎ ፍሬኖ ባዕሉ። ስለዚ ስለ ፍሬኖ ኢልካ ሱ ኢልካ ኣይትሕዞን ኢኻ። ስለዚ እንታይ ክገብሩ ኣለዎም? ስለዚ ነዚ ፍሬኖ እዚ ክሕዙ ከለዉ ቀጥታ ብሓይሊ ዘይኮነ፣ ንኣብነት ኣብቲኣ ናይ 3 ሜትሮ ተሪፋትኒ ደው ክብል ተኾይነ ካብዚ ክጅምሮ ኣለኒ ካብ ድሕሪት እንዳፍኮስኩ መፂእ ኣብቲ ዘድለየ ቦታ ደው ትብል። ሕጂ ገለ ገለ ሰባት እንታይ ክገብሩ ትሪኦም? ብሓይሊ ሕዝዎ እሞ እታ ብሽክለታ ከምዚ ኢላ ቺፖላረ ገይራ ከም ቀደም ንብሎ ነበርና። ገለ ወድቁ ትሪኦም፣ ገለ ከዓ ነቲ ሰብ ክሃርሙ ትሪኦም። ኣብ ኣተሓዛ ፍሬኖ እዩ ጸገም፣ ናይ ኣተሓዛ ፍሬኖ እዩ እምበር ፍሬኖ ናቱ ጥበብ ኣለዎ። እንዳፍኮስካያ ትኸይድ። ገሊኡ ሓያል ፍሬኖ ከሎ ክትሕዞን ክሳብ ክገብረካን ብሕልፊ ቀዳማይ ፍሬኖ ብሓንሳብ ክትቆልፎ ክትሕዞ ከለካ ዝግልብጠካ እዩ። ናህሪ እንድሕር ኣለዎ ትግልብጠካ እያ ብሽክለታ። ሕጂ ኣብ ክንዲ ቀዳማይ ፍሬኖ ምሓዝ መጀመርያ ዳሕራዊ ፍሬኖ እዩ ዝተሓዝ። ናይ ድሕሪት ፍሬኖ ድሓርካ ናይ ቅድሚት ቁሩብ ሓገዝ ናይቲ ዳሕራዋይ እቲ ፍሬኖ ቀዳማይ ዝግበር። ስለዚ ነዚ ክንሕዝ ብጥበብ እዩ። ጽቡቕ፣ ሕራይ ጽቡቕ ሙሉጌታ። ስለዚ እንታይ ኣሎ መስለካ፣ ብፍላይ ቅልጡፍ ወይ ቀንዲ ዝበላሾ ናይ ብሽክሌታ ክፋል ኣካላት እንታይ እዩ? ቀጻሊ እውን ከም ዝበልካዮ ቀዲምና እውን ቸክ ጌርና ተቆጻጺርና ክንብገስ ኣለና ንብል ኣለና፣ ግን እቲ ቀጻሊ ዝበላሾ ወይ እቲ ቀንዲ ዝበላሾ ኣካል ናይ ብሽክሌታ እንታይ እዩ? እዎ፣ እቲ ክሳይ እንዲ ሓደ ኣብ ዓይነት ኣቑሑት ይምርኮስ፣ ካልኣይ ኣብ ኣገልግሎት። ሕጂ እታ ብሽክሌታ ኩሉ ግዜ ቢዚ እንድሕር ኮይና እታ ብሽክሌታ ቀልጢፋ ጎማ ትቕይር፣ ቀልጢፋ ካላማዳርያ ትቕይር፣ ፍሬኖ ከምኡ፣ ባቲኖ ከምኡ። ስለዚ ሲ ኣገልግሎት ወሳኒ እዩ። ካበይ ናበይ ትንቀሳቐሰላ። ገለ ኣብ 2 ዓመት ጎማ ክውድእ ከሎ ገለ ኣብ ዓመት ውድእ። እዚኦም እንታይ እዮም ሕጂ እቲ ብቐጻሊ ኣብ ስራሕ ዘለዋ ከም በዓል ድኳን ንጎ ምሸት እዮም ዝመላለሱ። ገለ ከዓ ናይ መንግስቲ ሰራሕተኛ ከዓ ንጎ ይኸይድ ምሸት ከዓ ይምለሰላ። ሕጂ ኣብቲ ወፃኢ እቲ ዝሃልኽ ዘሎ ዝያዳ እሱ ዝያዳ 10 ግዜ ዝቀየር ትሪኦ ጎማ፣ ካላማዳርያ፣ ፍሬኖ ገለ። ሕጂ ሲ ኣብቲ ኣገልግሎት እዩ ዝወሳኒ። ምክንያቱ ከም ኣገልግሎተን እየን። ካብ ካልእ እውን ዓይነት ኣቑሑት እውን ኣሎ። ነዊሕ ዘይኸይድ ዓይነት ኣቑሑት እውን ኣሎ። ንኣብነት ስራሕቲ ኢታሊ ሕጂ ኣዝዩ ዝበለፀ ኣቑሑት ነይሩ ቅድሚ ሕጂ። ሕጂ እኳ ዳርጋ ምስቲ ክብሪ ዋጋ ገለ መልታት ብዙሕ ሰብ ክስታይ ኣይደፍሮን እዩ። እዚ ሕጂ ዘሎ ግን ብኡ ይኸይድ ኣሎ ሰብ። ምክንያቱ ዕድመ ብዙሕ ኣይኮነ፣ ብጥንቃቐ ተሒዝካዮ ግን ቁሩብ ክኺደካ ክእል እዩ። ሕጂ እቲ ዝያዳ ሃለኽቲ ከምዚ ክትብሎ ዝጸናሕካ፣ እቶም ዝያዳ ብሕልፊ ካብዚ ከባቢ ዝመላለሱ ኣብዚ ስራሕና ከም ንሪኦ ቀልጢፎም ጎማ ክቕይሩ ትሪኦም፣ ቀልጢፎም ባቲኖ ክቕይሩ ትሪኦም፣ ፍሬኖ ይበትኩ፣ ፍሬኖ ትቕይረሎም። ቀጻሊ ስለ ዝሰርሕ ዘሎ ጥቑት ማለት እዩ። እቲ ሃልኪ ኣብ ቦትኡ ከሎ ግን ቀንዲ ዝበላሾ ኣካል ናይ ብሽክሌታ እንታይ እዩ? ወላ እቲ ካልእ ሰብ እውን ውሕድ እኮ ይንቀሳቐስ፣ ግን ክበላሾ ዝኽእል ኣብ ግምት ክኣቱ ስለ ዝግባእ እዩ። ከም በዓል ሞሶ ሕጂ ቀጻሊ ብስራሕ ስለ ዘሎ ሞሶ ይበላሾ እዩ። ጎማ ቀጻሊ ኣብ ሃልኪ ዘሎ ቀጻሊ ስለ ዝኸይድ እሱ እውን ይሓቅቕ። እሶም ሃለኽቲ እዮም። ከምቶም ዓበይቲ ኣቑሑት ደሓን እዮም። በዓል ፎርቸላ ኢልካ እዚ ካልእ ካልእ በዓል ደሓን እዩ። እቲ ዝበዝሕ ግን ኣብ በዓል ጎማታት እዩ። ባቲኒ ቀጻሊ ስለ ዝሰርሕ ባቲኒ ሽዑ ሽዑ ትቕይሮ፣ ፍሬኖ ገመድ ከምኡ ትቕይሮ። እዚኦም እዮም እቶም ቀጻሊ ዝቀያየሩ ማለት እዮም፣ እቶም ደቀቕቲ ነገራት። ሕራይ፣ ጽቡቕ። ብፍላይ ማርሻ ዘለወን ኣለዋ፣ ማርሻ ዘይብለን ኣለዋ። ብዙሕ ዓይነት ብሽክሌታ እዩ ዘሎ። ስለዚ ማርሻ እንተኢልና ካምቢዮ ንብል። ማርሻ መዓስ ኢና ክንቀያየር ዝግባኣና? ስቕ ኢልካ ዝቀያየር ሰብ ኣሎ ኣብ ጽርግያ፣ ኣብ ቀላጥ ጽርግያ እንዳኸደ ማርሻ ዝቀያየር ኣሎ። ከመይ እቲ ኣጠቓቕማ ናይ ማርሻ ንስኻ ከም ሞያዊ? እወ፣ ማርሻ ኣበይ ትቕየር ናቱ ቦታ ኣለዎ። ምክንያቱ ማርሻ ዓቐበት ክዲብ ተኾንካ ፎኪስ ማርሻ ጌርካ ክትዲብ ትኽእል ኢኻ። ማርሻኻ ትቕየር፣ ዓቐበት ትዲብ፣ ኣብ ተረካ ነገር ትጥቀመሉ ኢኻ። ቁሩብ ክጎየ ትብል ትኾንካ ከዓኒ ኣብቲ ዓቢ መጋዝ ኣቲኻ ንቁልቁል ዋላ ኣብ ጎልጎል ከም ሓይልኻ ማለት እዩ ክትከይድ ትኽእል። ሕጂ ኣበይ ኣበይ ትጥቀመሉ? ኣብ ዓቐበት ትጥቀመሉ፣ ኣብ ጎልጎል እውን ክትጥቀመሉ ትኽእል ኢኻ፣ ከተንህራ ተደሊኻ እታ ብሽክሌታ ኣብ ዘህውኽ ነገራት ማለት እዩ። እንተዘይኮይኑ ስኢልካ ኣብ በዘፈቐደ ስኢልካ ጥራሕ እንዳ ተእትዎ ተውፅኦ ኮንካ ዕድመ ኣይረክብን እቲ ማርሻ፣ ዕድመ ይሓፅር ማለት እዩ። ብኣገባብ እንተተጠቒምካሉ ማርሻን ብኣገባብ ከዓ የገልግለካ። ስለዚ ዓቐበት ልዕሊ ኩለን ዓቐበት እዩ ዝሰርሕ ማርሻ እኮ። ኣብቲ ዝተረር ቦታታት እንዳቀየርካ ዓቐበት ትወፅእ። ሕልፊ ኣብ ኮርሶ ክትርኢ ከለካ ሕጂ ኮርሶ ዝጥቀምሉ እዮም፣ ብምሉእ እዮም ዝጥቀምሉ። ካብ ታሕቲ ስጋብ ላዕሊ ብኩሉ እዩ ዝጥቀምሉ። ንቁልቁል ክወርዱ ዓበይቲ መጋዝ ዝጥቀሙ፣ ንዓቐበት ክድይቡ ከምኡ እንዳቀየርካ ዕረፍቲ የብሉን እቲ ማርሻታት። ኣብዚ ከተማ ግን፣ ኣብዚ ከተማ ሕጂ እንታይ ብዙሕ ማርሻ እኮ ዘድልየና እውን ኣይኮነን እኮ። ዓበይቲ ዓበይቲ ዓቐበትሲ ዳርጋ ማይ ዝሓጃ እዘን ንፈልጠን ዓቐበት ናይ ኣስመራ እቶም ንኣሽቱ እዮም ብዙሕ ዝቀያየሩ እምበር ዓበይቲ እኳ ዳርጋ ብዙሕ ኣይጥቀምሉን እዮም። ዳርጋ እታ ንዕኦም ተድልዮም ማርሻ፣ ማእኸላይ ማርሻ ተጌርካ ኣኽለካ ካብኡ ንላዕሊ ኣየድልን እውን ካልእ። ካብኡ ወፃኢ ወይ ዓቐበት ዝድይበ ወይ ርሑቕ ቦታ ከይደ ትብል ተኾንካ ኣብኡ ምናልባት እንዳደኸምካ ተፍኩሶ፣ እንዳተረርካ ከይኮነ ወይ እንዳደኸምካ እንዳፍኮስካዮ ትኸይድ፣ ተፍኩስ ተብሎም ብፎኪስ ትኸይድ። ቁልቁል ክብል ከሎ ከዓኒ ቁሩብ ንኽትንህር ከዓኒ ኣብቲ ከቢድ ማርሻ ኣቲኻ ክትንህር ትኽእል ኢኻ። ሕራይ ሙሉጌታ፣ ብፍላይ እቲ ካምቢዮ ህይወት ናይቲ ማርሻ እዩ ከም ንፈልጦ እሞ፣ ስለዚ ጠንቂ ናይ ምብልሻው ናይ ካምቢዮ እንታይ እዩ? ክጥንቀቐሉ ዝግባእ እውን እቲ ሰብ። እወ፣ እቲ ካምቢዮ ኣብ ጥቕሚ ክውዕል ተኮይኑ ኣገባቡ ክንፈልጦ ክንክእል ኣለና። ምክንያቱ ኣብኡ ኣሎ ዝስራሕ ኣለዎ። ምክንያቱ ካበይ ንናበይ፣ ካብታ ንታሕቲ ወይ እቲ ማርሽ ስኒ ስጋብ እታ ላዕሊ ወይ እቲ ስኒ ኣብዚ መስርሕ ኣሎ። ቀዳማይ፣ ካልኣይ፣ ሳልሳይ ክፍለጠካ እዩ። ምስ ተመክሮ እቲ ካልእ ኣሎ ናቱ ቁፅርታት ኣለዎ። ኣትዩ ዶ ኣይኣተወን እነግረካ እዩ። እዚ ገሊኡ ከዓ ዘይብሉ ኣሎ። ሕጂ ኣብቲ ዘይብሉ መብዛሕትኡ ግዜ ስለ ዘይረኣዮም ኣብዚ ከፍኩስ ጥራሕ ኢሉ ይስሕቦ ሰብ ናብ ትራጂ ይኣቱ። ኣብ ራጂ ተኣትዩ ከዓ እቲ ካምቢዮ ይዕፀፍ፣ ትራጂ ይብታኽ፣ ካልእ ጉድኣት ተምፅእ እቲ ብሽክሌታ። ስለዚ ካምቢዮና ኩሉ ግዜ ክንቆፃፀሮ ክንክእል ኣለና። ምክንያቱ ሓንሳእ እንድሕር ደኣ ረጂስተር ጌርካዮ ወላ ሓንቲ ፀገም የብሉን። ብደይ ምስትውዓል ግን ሓደ ሓደ ግዜ ከምኡ ሰብ ንውሽጢ ኣቱ እቲ ክስበር ትሪኦ፣ ክንደይ ተዓፃፂፉ ክመፅእ ትሪኦ። እንታይ ኮይኑ ተባላሽዩ ይብሉኻ፣ ከምዝን ከምዝን ኮይኑ፣ ከምዚ ግበር፣ መምርሒታት ናብና ንሰዶም። ካብዚኣ ኣይትሕልፍ፣ እዚኣ ኣጠቓቕማ ከም ዝተጠቐም እንዳበልካ ኩሉ ግዜ ንነግሮም ኢና። ሕጂ ብዘይ ኣፍልጦ ዝገብሮ እዮም መብዛሕትኡ ግዜ እቲ ካምቢዮ ዝበላሾ እምበር፣ ካምቢዮ ብጥንቃቐ ተሒዝካዮ ይሰርሕ እዩ። ብጥንቃቐ ተሒዝካዮ ይሰርሕ እዩ ዝኾነ ንብረት። ሕራይ ሙሉጌታ፣ ምናልባት ተዓዛባይና እውን ገለ ሓበሬታ ክረክብ፣ ክንደይ ዓመታት ኢኻ ሞያ ችክሊስታ ሰሪሕኻ? ብብሽክሌታ ኢኻ እውን ሕጂ መፂኻና ዘለኻ ንስራሕ፣ ወላ ቅድሚኡ እውን ብብሽክሌታ ኢኻ ትንቀሳቐስ። ስለዚ ብሽክሌታ እንታይ እያ ንዓኻ? ክንደይ ዓመት ኢኻ ብሽክሌታ ሰሪሕካ ዘላ? ብሽክሌታ ዳርጋ ኣነ ወዲ 10 ዓመት ክኸውን ምስ ኣቦይ ዝውዕል ነይረ። ሒዘ ንኸይድ ምስ ውዕል፣ ስጋዕ እዚ ካብ ስራሕ ደው ዝበለሉ ኣቦይሲ፣ በቃ ብሓደ ሓደ ብዛ ሃገራዊ ጉዳይ ተዘይኮይኑ ተፈሊናዮ፣ ኩሉ ግዜ ምስኡ እየ። ስጋብ ሕጂ እውን ኣብቲ ሞያ ኣለኹ። ኣብነት ሕጂ ሲ ብጠቕላላ ኣብቲ ችክሊስታ ስጋብ ኣስታት 30 ዓመት ክኸውን እዩ ዝሰራሕናሉ ማለት እዩ። ጽቡቕ። ሕራይ ሙሉጌታ፣ ሕጂ እንታይ እዩ ብሽክሌታ ሲ ምስ ተባላሸወት እዩ መብዛሕትኡ ሰብ ናብ እንዳ ችክሊስታ ዝኸይድ። በንጻር ናይዚ ግን ወቕታዊ ሰርቪስ እውን ክገብረላ፣ ከይተበላሸወት ክመጽእ ግባእ ኢኹም ትብሉ እቶም ሞያውያን። ስለዚ ብኣብነት እስኪ ኣምጺኻ፣ ብዕድመ ናይታ ብሽክሌታ፣ ብጥዕና፣ ሰርቪስ ከኣ ቀጻሊ ምግባር ክሳብ ክንደይ ኣገዳስነት ኣለዎ? እወ፣ ዓብዪ ፍልልይ እዩ ዘለዎ። ሰርቪስ ኣገዳሲ እዩ። ሰርቪስ ቅድሚ ምሕማምካ፣ ነብስኻ ትፍትሽ ኮይንካ፣ ነቲ ሓደጋ ኣይትቃላዕን ኢኻ። ካብ ነብስና ጀሚርና ማለት እዩ። ሕጂ ሰርቪስ ኣካላት ምፍታሽ ማለት እዩ። ኣየናይ ሕማም ኣሎ? ገና ሕማም ከይመፀ ከሎስ ነቲ ሕማም ኢኻ ትኣልዮ ዘለኻ። ወላ ሓንቲ ፀገም ዘይብለን መፁ ሰርቪስ ግበራ ብኻ። እቶም ኣፍልጦ ዘለዎም ገዲፎምልካ ከዱ። በቃ እዛ ብሽክሌታ መዓልቲ ህብዋ፣ ግዜ ህብዋ፣ ሰርቪስ ግበራ ብኻ። ፈታቲሕካ ትርኢ። እተን ዘለዋ ብልሽት ደው ኢሎም ድዮም ክርእይወን? ዋላ እተን ብልሽቶም ኩለን እዚኣ፣ እዚኣ፣ እዚኣ ኮይና ኣላ፣ እዚኣን ተቐይርወን ኣሎ። ፅሪቲ ተፀኒሓ ከዓ እቲ ግራሶ ሓፃፂብካ ኩሉ ኣብ ፖስቶ ኣፍሬኖ ኩሉ ረጅስትሮ ጌርካ ትህቦም። እዞም ከምዚኦም ዝገብሩ ሰባት ብሽክሌታታቶም ስጋብ ሕጂ ኣለዉ ኣነ ዝፈልጠን። ልዕሊ 20 ዓመት፣ ልዕሊ 30 ዓመት ዝገበራ ብሽክሌታ ኣለዋ። ነቕ ዘይብላ ብሽክሌታ። ምክንያቱ እንታይ እቲ ሚስጥር እንተኢልካ ኩሉ ግዜ ሰርቪስ ምግባር እዩ። ኣብ ገዝኦም ከይተረፉ ዝውልውልወን ኣለዉ። ኣብ ገዝኦም ከይተረፉ ዝከናኸንወን። ኣብ ደገ ከይሓደራ ኣብ ውሽጢ ገዛ ኣትዮሞን ዝሓድሩ። ስጋዕ በቃ ከም ናቶም ክሳይ ዝርእይዎ። ገለ ክትሪኦ በንጻሩ ክትሪኦ ከለኻ ካልእ ሰብ ከዓ በቃ ክዛረብ ኣለዎ እዩ ክብላ ኣለዋ እንተ ብሽክሌታ። ዋላ ሕፂፅ እናበላ እውን ዘየእትውዎን ሰባት ከለዉ ኣብ መገዲ ስከፋታ እንታይ እንዳበልካ ሰባት ኣለዉ እኮ። ድምፂ እንዳሃብኦም ከሎ ቆራዕራዕ እንዳበላ ዝኸዱ ሰባት እውን ኣለዉ። ሕጂ እሳተን ከዓ ዕድሚአን ሓፂር፣ ንሓደጋ ቁሉዓት ኩሉ ግዜ ንሳቶም ኣብ ዝኾነ ነገር ሓደጋ ዝኣትዉ ኩሉ ግዜ ንሶም ኢኻ ትሪኦም። እቶም ሰርቪስ ዝገብሩ ሰባት ግን ኣፍልጦ ዘለዎም ነተን ብሽክሌታ ነዊሕ ዕድመ ይኸዳ። ሕጂ ሰርቪስ ኣገዳሲ፣ ሰርቪስ ኣዝዩ ኣገዳሲ። እንተ ነውሐስ 3 ወርሒ፣ ኣብ ውሽጢ 3 ወርሒ ብሽክሌታኻ ሰርቪስ ክትገብራ ፅቡቅ እዩ። ክትፍትሻ ኩሉ ግዜ ፅቡቅ እዩ። ተባላሽያ ዘይኮነት፣ ድምፂ ስሚዓትካ ዘይኮነት ተብፅሓ ከይተባላሸወት ኮላ ሰርቪስ። ፍሬኖታት ኩሉ ግዜ ኣብ 10 መዓልቲ ድዩ ኣብ ዝኾነ መዓልቲ ከም ገለ እንተተሰሚዕካ ችክሊስታ ምፃእ ኣቢልካ ከመይ ኣሎ ፍሬኖ ቸክ ግበረለይ። ተበቲኹ ጥራሕ እንኳን ትኸይድ ናብ ችክሊስታ እኮ። ስጋዕ መጨረሻ ሕዝ ኣሎ ትብል ንስኻ። እተን ስልኪ ግን ክልተ ኮና ክእለ እየን ተሪፈን ዘለዋ። ላሕሊሐን፣ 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 ላሕሊሐን ንስኻ ኣሎ ትብል። ኣብ ገለ ቦታ ቁልቁል ክትወርድ ፀኒሕካ ክትሕዞ ኣብኣ ክትብተኸ እኳ ከላ ዘሎ ፀገም ግን ከቢድ እዩ። ስለዚ ብሕልፊ ፍሬኖ ኩሉ ግዜ እቲ ካልእ ሰርቪስ ምልክታት እውን ስለ ዝበካ፣ ፍሬኖ ግን ኣዝዩ ሓደገኛ እዩ። ፍሬኖ ኩሉ ግዜ ቸክ ኣፕ ትገብሮ። ይሕዝ ኣሎ እናበልካዮ በተን ክልተ ስልኪ ክኸዳ ፀንሐ። ስልክታት ኣለዉ ተጠማጢባ እታ ዋየር ኣብኡ ዘላ እታ ፊሎ። ካብኣተን ሲ ክልተ ሒዘን ክፀንሓ ክኸዳ እየን። ንሰን ኮንቀሳቐሳ ኣለዋ። ግን ኣብ ገለ እዋን ግን እሳ ተተበቲኻ የለኻ። ብሕልፊ ሓንቲ ፍሬኖ ኮይና እንድሕር ፀኒሓ ተወዲኣ። ስለዚ እዚ በዓል ፍሬኖ ኩሉ ቀፃልነት ኩሉ ግዜ ምፍታሽ ፍሬኖ ቀዳማይ። ብመንፅር ዋጋ ኸ እንታይ ትምበልካ? ብመንፅር ዋጋ ክትሪኦ ከለኻ ሰርቪስ ኣቐዲምካ ምግባርን ምስ ተበላሸወት ሒዝካያ ናብ እንዳ ችክሊስታ ምኻድን ዘለዎ ፍልልያት? ፍልልይ ኣለዎ። ንኣብነት ሰርቪስ ዝገብር እንተ ኩሉ ግዜ ሰርቪስ ዝገብር ተኮይኑ ብልሽት የብላን እዛ ብሽክሌታ እዚኣ። እንታይ ኢኻ ትቕይር ዘለኻ? ምፍታሽ። ምናልባት ግራሶ ጎዲሉ ኾን ግራሶ ትገብር። ዓረ ገለ ተሰይሩ ዝፀንሕ ዓረ ትቕይር። ኩሉ ግዜ ኣላ እታ ብሽክሌታ። ጥዕናስ ኩሉ ግዜ ውሑስ እዩ ማለት እዩ። እቶም ሰርቪስ ዘይገብሩ ክትሪኦም ዳርጋ ኩሉ እዩ ተባላሽዩ ዝፀንሕ እኮ። ኮሌታ ስቴርሶ ተባላሽዩ ይፀንሓካ። ሞሶ ከም ገለ ኮይኑ ይፀንሕ። ስካቶ ስናን ወዲኡ ይፀንሕ። ኣብ ዘይተደልየ ዕዳ፣ ኣብ ዘይተደልየ ክሳራ ይበፅሑ። ኩሉ ግዜ እቲ ክሳራ ሕጂ ኣበይ ኣብቶም ሰርቪስ ዘይገብሩ ኩሉ ግዜ እቶም ሸለልትነት ዝርእዩ ንሶም እዮም ዝኸስሩ ከዓ ዝገርመካ። እናተደማመረ እዩ ዝኸይድ እቲ ዕዳ፣ እናተደማመረ። እቲ ሓደ ይበላሾ እሞ እቲ ከይዕረኻ ናብቲ ሓደ፣ እቲ ከይዕረኻ እቲ ሓደ ይበላሾ። ብሽክሌታ ብኣግኡ ተዕሪኻያ ትቕፅል። ብሽክሌታታን እዛ ብሽክሌታ ሒዝያ ዝመፅኻ ውሲ ክንደይ ኣለዋ? 98 ዝተገዝአት ብሽክሌታ እያ ምሳይ ዘላ። 98 እያ ተገዚኣ። ስጋብ ሕጂ ከዓ ክትሪኣ ከለኻ 2 ወርሒ ዝገበረት ኣይትመስል። ሓዳሽ ኢኻ ትብላ። ስለዚ ኣተሓሕዛን ኣተሓሕዛኻ ወቕታዊ ሰርቪስ ምግባርን። ሕጂ እቲ ሞያ ምሳና ስለ ዘሎ፣ ኣነ ኣብዛ ብሽክሌታ ዋላ ክሪኦ ከለኹ፣ ዋላ ሓንቲ ዘይብላ ስኢለ፣ ስራሕ ዘይብላ ይፈታትሓ። ፍንጣጥ ኣብላ። ክንደይ ተበላሸወ ፀንሓኒ። ዝተበላሸወ ቅርሲ ኣብኡ ይፀንሕ። ድምፂ የብላን። እታ ብሽክሌታ ትጎይ ኣላ። ግን ፈቲሐ ምስ ረኣኹ፣ ገለ ነገራት ትረኽበላ። ሻዕ ቀይር ኣቢልካ፣ እታ ፖስታ ትገብር። ኸላስ፣ መዓስ ኣረገ ትበላሸው ትብል ሓደ ሓደ ግዜ። ምክንያቱ እቲ ቀፃሊ ምዕራይ ፅቡቅ እዩ። ቀፃሊ ቸክ ኣፕ ምግባር ፅቡቅ እዩ። ስኢልካ ትሪኣ ኩነታት ጥዕናስ ትፈልጣ ኣለኻ ማለት እዩ። ክሳራ ጥራሕ እዚኦም፣ ክሳራ ናይ ህይወት እውን ኣለዎ እኮ። ግን ገንዘብ ግደፎ እሞ፣ ገንዘብ ክመፅእ ይኽእል። ህይወትካ ግን ኣይትካእን እዩ። ሰርቪስ ከይገበርካ ስኢልካ ትኸይድ ትፀንሕ፣ ስኢልካ ክትኸይድ ትፀንሕ። ሓደ መዓልቲ ግን ኣሎ። ኩሉ ግዜ ደሓን፣ ሓንቲ መዓልቲ ዘይደሓን ግን ክተጋጥመካ ትኽእል እያ። ስለዚ ኣብ ከምዚ ጥንቃቐታት ኣዝዩ ኣገዳሲ እዩ። ሰርቪስ ከዓ እንታይ ዋጋ ብሽክሌታ፣ ብሽክሌታ እንታይ ተውፅእ? እንድሕር ዋላ ወፃኢታት ብሽክሌታ እኮ ኣዝዩ ፎኪስ እዩ። ፎኪስ እዩ። ሕጂ ኣነ ክሪኦም ከሎ ዋላ እዚ ሕጂ ናይ ኮሮና ኣለዉ ዝመፁና፣ መኪና ዝሕዙ፣ ገለ ዝሕዙ ብሽክሌታ ደይቦም ዘለዉ ይስሕቁ እዮም። እምባ፣ ኣረ እዘን ብሽክሌታ መኻይን ወዲእናና እንድየን። ትንክፍ ትንክፍ ኣቢልካ ሰለስተ ኣርባዕተ እኮ ኖርማል እዮም። ክንደይ ሴቭ ጌርና እዮም ዝብሉ ሕጂ። ክንደይ ቁጠባስ ክንደይ። ድሕሪ ሕጂ እንታይ ኣለና ብሎ። ብሽክሌታ ከማይ ንወርድን ዝበሉ ሰባት ኣለዉ። ካብ ብሽክሌታስ እንታይ ገዲስ ብሽክሌታ ስኢልና ኣብዚ ከተማ በቲ ንጥዕና፣ በቲ ብገንዘብካ፣ ብነዳዲ፣ ብገለን ገለን። ኣብ ብሽክሌታ እንታይ ወፃኢ ኣሎ? የብላን ካብ ብሽክሌታ ወፃኢ። ንሕና እኮ እቲ ዝወሓደ ዋጋ እዩ። ችክሊስታ ክትሪኦ ከለኻ እኮ የብሉን። ሓንቲ እኮ ሪኻ 5 ቅርሺ እኮ ትኽፈል። ሓንቲ። በዓል ቺንታር ሪኻ ውሑድ እዩ ዝኸፈሎ። ስለዚ ሕጂ ወፃኢታት ውሑድ እዩ። ነቲ ወፃኢታት ኣክንዲ ውሑድ ነታ ብሽክሌታ ውሑድ ኣውፂኻ ኣክንዲ ትዕርያ ኣብ ዘይተደልየ ሓደጋ ክወድቁ ኢኻ ትሪኦም። ነታ ብሽክሌታ ክትዓኑ ኢኻ ትሪኣ። ኩሉ ግዜ ኣብ ሓፂር ግዜ ጥዋዕ ኣብላ። ሕጂ ሰርቪስ ዘይምግባር ማለት ብሽክሌታኻ ምዕናው፣ ህይወትካ እውን ኣብ ሓደጋ ምእታው ማለት እዩ። ሕራይ ጽቡቕ። ምስኡ እውን ዝኸይድ እዚ ናይ ካቴና ኣሎ። ካቴና እንዳ ካቴና እዩ ዘዙራ ነቲ እግሪ ናይ ብሽክሌታ እሞ፣ ስለዚ ዘይቲ ምብዛሕ ኣሎ፣ ካቴና እውን ምቕርቃር ኣሎ። እዚ ኣብ ምስትኽኻሉ እንታይ ክገብር ዘለዎ ሰብ? ሕጂ እቲ ካቴና ምውፃእ፣ ካቴና ናይ እርጋን ክኸውን ይኽእል እዩ። ካቴና ተኣሪጉ ምልክት በካ ኮይ ባዕሉ። ክኣርግ ከሎ ምልክት በካ ባዕሉ። ምፍታሽ የለን። ክኢሉ ድምፂ በካ ኮይ። ተተበሽከታ ናትካ ተስተውዕለላ ትኾንካ ዘይንቡር ድምፂ ክሰምዖ ከላ ሽዑ ኢኻ ከተምፅኣ ዘለካ። ዘይንቡር ድምፂ ሰሚዖም ዘምፅዎን ቀልጢፋ ከዓ ትፍወስ። ንዑ እንዳሰማዕካ ትኸይድ ትኾንካ ኣኺልካ እዩ። ምክንያቱ ሕጂ ካቴና ዓይነት ካቴናታት ብዙሕ እንድዩ። ገለ ኦሪጂናል ካቴና ኣሎ፣ ፅቡቅ ዋጋ ከፊልካ ፅቡቅ ትረክብ። ክቡር እዩ፣ ምስ ናና ዓቕሚ ስለ ዘይኸይድ እዩ እምበር ኣሎ እኮ ነዊሕ ግዜ ዝኸይድ ካቴና ኣሎ። ሕጂ ኣብቲ ኣጠቃቅማ ዘይቲ፣ ዘይቲ ከዓ ኩሉ ግዜ ካቴና ክረስሕ የብሉን። ዘይቲ ከዓ ብመጠኑ፣ ፅሩይ ዘይቲ ብመጠኑ ንዑ ዝግባእ ዘይቲ ጌርካ ክትከ ኣለካ። እምበር ብዝፈቐደ ስኢልካ ዘይቲ ኣጀብጂብካ ብዘይቲ ጥራሕ ትኸይድ ኣይኮን ብሽክለታ። ብሽክለታ ዝኸይድ ዓይነት ንብረት ጥራሕ እዩ ዘኺዳ። ፅሬት ኣቑሑት እዩ ዘኺዳ። ዘይቲ እኮ ንኸይኣርግ ግራሶ ተእትወሉ እኮ እቲ ሓፂን ንሓፂን ከይጋጮ ፅቡቅ ክሳይ ንክትከይድ ጥዕንኡ ንክሕልወሉ ኢኻ ትገብረሉ። ዘይቲ ካብ ድርቀት ዝብላዕ ዘሎ ፍሬኖ ገለ ትገብረሉ ፅቡቅ ክዋሳወስ ኢኻ ትገብረሉ። እምበር ካልእ ኣይኮነን፣ ካልእ ጥቕሚ የብሉን። ንብረት ግን ክሕድሽ ክኽእል ኣለዎ። ንብረትካ ፅቡቅ እንድሕር ኮይኑ ፅቡቅ እዩ። ሕጂ ንምንታይ ከ ዘይቲ ትገብረሉ? እቲ ካቴና ትሪኢኻ ብዓይንኻ። ዋላ ከምዚ ጌርካ ፍትሽ ተብሎ እንድሕር ደርቕ ኢሉ ርኢኻዮ፣ ወላ ዊልካ እተን ካቴና፣ እተን ዘይተን ትገብረለን። ዘይቲ ስኢልካ ጸሊም ወልዮ ብልሻቶ ገለ መለ ዝግበር ኣሎ። ናይ ንጥቀመሉ ኢና እዚ። እተን ዝግባእ ይኸፍሉ፣ እተን ጽሩያት ዘይቲ ከዓ ንገብረሉ። ሕራይ፣ ካልእ ክፋል ናይ ብሽክሌታ፣ ኣካላት ናይ ብሽክሌታ ኸ ዘይቲ ዝግበረሉ፣ ኣየናይ? ዘይቲ ዝግበረሉ እተን ክልተ ካባሌቶ ናይ ፍሬኖ ኣለዋ፣ እተን ዘንቀሳቕሳ ድርቅ ክብላ ከለዋ እሰን ትገብረለን። ካልእ ዘይቲ ዝግበሮ ካቴና። እታ ካቴና ከምዛ ክብለካ ዝጸናሕኩ ማለት እዩ። እቲ ካልእ ግን ግራሶ ተእቲኻሉ ዘይቲ እውን ኣየድልየካን። ግራሶ ውሽጢ ኣሎ። ብተደጋጋሚ ዘይቲ ተእትወሉ እንድሕር ኮንካ ነቲ ግራሶ፣ ነቲ ሓፊስ ነገር ቀጢን ኢኻ ትሕውሰሉ ዘለኻ። ስለዚ ናይ ተበጽቢጽካ ናይ ምውጻእ ክስታይ ተኽእሎታት ኣሎ። ነቲ ሓፊስ ነገር በጽቢጹ እንታይ እዩ ዘእትዎ? እንዳውጽኦ እዩ ዝኸይድ። ስለዚ እቶም ዓረብ በይኖም ክተርፉ እዮም። ዝበዝሕ ሰብ ብዘይ ኣፍልጦ ንነግሮም ኢና፣ ዘይቲ ተብዝሕ ተበልካን ከምዚ፣ እቲ ብደይ ምርዳእ ክስታይ ዝገብርዎ ኣለዉ፣ ከምዚ ዝበቓቕናሎም ገለ ዓይነት። ኣይተብዝሕ፣ ዘይቲ ምብዛሕ ማለት ነታ ብሽክለታ ኣይጠቕማን እዩ። ግራሶ ግበረሉ። ግራሳር እንድሕር ጌርካ ብሽክለታ ዘይቲ ኣየድልየካን። ንምንታይ ኢኻ ዘይቲ ትገብረሉ? ቁሩብ ድርቀት ከይገብር እቲ ግራሶ፣ ክልተ ከምዚ ምሻለጋ ጥብጥብ ተብለላ፣ ቁሩብ ነቲ ግራሶ እንታይ ይገብሮ ሽዑ? የንቀሳቕሶ። እንተዘይኮይኑ ብዙሕ ዘይቲ ኣየድልን እዩ። ኣብተን ፍሬኖ፣ ኣብተን ካቴና ቁሩብ። ካልእ ኣየድልየካን እዩ። ሕራይ ጽቡቕ፣ ሙሉጌታ። ስለዚ ሓደ ተጠቃማይ ናይ ብሽክሌታ፣ ብዘይካ ናብ ችክሊስታ ከይከደ ባዕሉ ክገብረን ዝግባእ ከምዚ ቀዳማይ ረድኤት ንብሎ ምሻ ኣሎ? እዋ። እንታይ ኣሎ? ቀዳማይ ረድኤት እሞ እንታይ እዩ? ኣብ ጽሬት ኢኻ እምበር ክትብል፣ ኣብ ካልእ ብዙሕ እኳ ውሑዳት እዮም። እዞም ሕጂ ንኣሽቱ ንፉዓት ኣለዉ፣ ንኣሽቱ ንፉዓት። በቃ ሓርኮትኮት ክፈትሑ ገለ ትሪኦም፣ ኣብ ገዝኦም ክቕይሩ ገለ ትሪኦም። ጽቡቕ እዩ። ብደይ ኣፍልጦ ዝገብሮ ከዓ ካልእ ጸገም ዘምጽኡ ኣለዉ። ምክንያቱ ነናቱ ሳይዝ ኣለዎ። ዓረር ፈቲሕኻ ናይ ቅድሚት ዓረር ንበይኑ፣ ኣብ ማእኸል ዓረር ንበይኑ፣ ክንደይ ዓረር ይሕዝ፣ ካልእ ከምኡ ኣብ ስቴርሶ ክንደይ ዓረር ኣለዎ፣ ኣብ ላዕሊ ክንደይ ይሕዝ፣ ኣብ ታሕቲ ዋላ እቶም ሳይዝ ናቶም ምዕባይ ምንኣሶም ገለ ሓዋዊሶም ዘምጽኡልካ ኣለዉ። ምስ ኣበይ እዮም ሒዞምልካ መጹ። እዚኣ ከምዚኣ ትኸውን እያ፣ እዛ ጌርካ ዘለኻ ጌጋ። እዚኦም ክንዚኦም ኣትዎም፣ ኣብዚ ዓረር እዚ ክንዚ ኣትዉ። ተጠንቂቕካ ኣትዉ፣ ስኢልካ ብሃውሪ ኣይእቶን እዩ እንዳበልካ እንዳመኸርናዮም ንኸይድ። እምበር ኣለዉ ገዛ ኢመርጀንሲ፣ ምክንያቱስ ፍሬኖ ክኣስሩ ዝኽእሉ ሰባት ኣለዉ። ኩሎም ግን ኣይኮኑን። ኩሉ ክኢላ ማለት ኣይኮነን። ገለ ተገዲሶም ኣብቲ ችክሊስታ እውን ርኢኻ እንዲዮም። ነታ ኪያቤል የሽሕዛ ቢሎም ባዕሎም ዝስሕቡ ኣለዉ። ጽቡቕ። ፍኹስ ክብሎም ከሎ ይስሕቡ። እተን ፍሬኖ ፈቲሾም ዝወዱ ብዙሓት ከዓ ኣለዉ ግዱሳት። ከምኡ ከዓ ብዙሓት ከዓ ኣለዉ ዘይግደሱ። ማለት ምሽከታ እስከበር ዘይቦም ነቲ ብቐሊሉ ክኣርይዎ ዝኽእሉስ ናባኻ ሒዞምልካ ዘይጠቅም ነገር፣ ዋላ ብማንካ ክትዕጾ ትኽእል ነገር ናባኻ ሒዞም ኣመፁ። እዚኣ ከምዚ ኮይና ገለ ይብሉኻ። ኣንታ ከምዚ ጌርካ ትዕጾ፣ እዚኣ ባዕልኹም ዘይትገብርዎ ኢልካ ጌርካ ትሰዶ። ሕጂ ኣብ ገዛኻ ክትገብሮ ዝግባእካ ናይ ብሽክሌታ ጽሬት እዩ። እቲ ጽሬት መብዛሕትኡ ግዜ ሰብ ጽሬት እዩ ዝገብር እምበር፣ ኣፍልጦ እንድሕር ዘይብሉ ሞታ ክገብራ እዩ ንብሽክሌታ። ጽቡቕ። ስለዚ ሓንቲ ብሽክሌታ፣ ዓንያ ክንብላ እንተኾይና ኣየናይ ክፋል ናይ ኣካላታ እዩ፣ ክበላሾ ዘሎ? እወ፣ ዓንያ ክንብል እንተኾይና፣ ተላዮ ንኹሉ ጸይሩ ዝኸይድ ሓደ ተላይ ኣሎ። እቲ ዓስከሬን ናታ ማለት እዩ። ንኹሉ ንብረታ ኣብኡ ዝጥርንፍ። ንሱ ክስበር ከሎ፣ ብዓቢ ጉድኣት ክጉዳእ ከሎ፣ እሱ ዓንዩ። እታ ብሽክሌታ ዓንያ ኣላ። ወይ መኪና ሃሪምዋ ተላይ ክስበር ከሎ፣ ብክልተ ወዲቓ ኣላ። ተሪፉ ዘሎ ኣቑሑታ ጥራይ። እዚ ሕጂ ካብ ጥቕሚ ወጻኢ ኣላ ማለት እዩ። እቲ ካልእ ቸርኬ ስበር፣ ቸርኬ ትቕይር። ፎርቸላ ስበር፣ ፎርቸላ ኣውጺኻ፣ እታ ፎርቸላ ክትእትዋ ትኽእል ኢኻ። ብዓብዩ ተላይ ተተሃስዩ ግን፣ እታ ብሽክሌታ ሕጂ ዓቢ ጉድኣት ወሪዱ ኣሎ ይበሃል። የላን ክንብላ ንኽእል ማለት እዩ። ብህይወት የላን። ክትከይ ኣይትኽእልን እያ። ንስኻ እውን ክትዕርያ እውን ኣይትኽእልን። ህራም ኮይኑ እንታይ ክትገብሮ ኢኻ? ኣብ ላሓም ገለ እንተኣትዩስ ንዳሕራይ እውን ፅቡቕ ስለ ዘይኮነ። ሕራይ፣ ግዜና እውን እንዳኣኸለ እንድዩ ሙሉጌታ። ኣነ ከም ናይ መወዳእታ እንታይ ብሽክሌታ ንንቀሳቐሰላ ኢና፣ ንብረት ንፅዕነላ ኢና። ልዕሊ ንቡር ፅዕነት ግን ኣነ ከም ዝመስለኒ ወላ ንሓደጋ እውን ከቢድ እንዲ። ልዕሊ ንቡር ልዕሊ ዓቕማ ንሓንቲ ብሽክሌታ ምፅዓና ክሳብ ክንደይ እዩ ኣብቲ ክፋል ኣካላታ ሃሳይነት ዘለዎ? እወ፣ ዓቢ ሃስያ እዩ ዘለዎ። ምክንያቱ ብሽክሌታ ሲ ዓቐን ኣለዋ፣ ትሽከሞ ዓቐን። ንሕና ኢና ዘይንጥቀመሉ እምበር ኩለን ተንቀሳቐስቲ ነናተን ሰሪሖምለን እዮም። ንሕና ምስ ወረቐተን ኮ መፃ እየን። ነቲ ወረቐት ዘንብብ የለን። ገሊኡ ብቻይና ተፃሒፉ እዩ ዝመፅእ፣ ገሊኡ ወላ ካልእ ቋንቋ እውን እንተኾነ ሰብ ብዙሕ ኣይግደሰሉን እምበር ኣለዎ ናቱ። ክንደይ ኪሎ ትሽከም እዛ ብሽክሌታ? ሓንቲ ማውንቴን ሲ ክንደይ ኪሎ እያ ትሽከም? ሰሪሖምልና እኮ እዮም። ሳይዝ ዝሽከሞ ሶም በቲ ዓቐን ገይሮም እዮም። ንሕና ኣይንጥቀመሉ ኢና። እዚ ብሽክሌታ መፅያ እታ ናታ ፖርቶቤጋሎ ደርቢኻ ናይ መደበር ኣምፂኻ ተእትወላ። ሽዑ ኣሎ ዝበሃል ፅዕነት ትኸይድ ቸርኪዮ ተሰይሩ መፅእ። ከምዚ ኮይና ዓቐን፣ ምክንያቱ እዚ ዝፅዕንካ ዘለካ ልዕሊ ዓቐን ትፅዕንዎን ኣለኹ። ቀፃሊ እዮም ዝቕይሩ ንሳቶም። ሕጂ ቀፃሊ ከበላሽው ትሪኦም ምስ ሰራሕተኛታት ልክዕ ናይ ስራሕ እየን፣ ኣማራፂ የለን። እንጌራ ስለ ዝኾነ ስኢልካ ፅዒንካ ክትከይድ። ግን እቲ ዘውፅኦ ወፃኢታት ትሪኦ ከለካ፣ እዋእ፣ እንታይ ደኣ እቶትኩም ደኣ እሞ ክንዲ ኣብ ወርሒ ክልተ ወርሒ ቸርኪ ክትቅይር ፅቡቅ ኣይኮነን። እተን ብሽክሌታ ዓቐነን ፍሉጥ እዩ። ኣብ ልዕሊ ፅዕነት ንስኻ ተፃዒንካየን፣ ኣልቢኖ ፅዒንካየን ኮ ደፊእካየን ክትከይድ ደሓን። ከምዞም ሰብ ሸቃጦ ዝገብሮ ኣይስቀልዎም እኮ እዮም። እታ ባናና ገብሮ ድሓር ደፊኦም ኣኸዱ። ኣይተሰንያ እዚኣ። እዛ ሃስያ ኣይኮነን። ኣብ ልዕሊ ፅዕነት ንስኻ እውን ተወሲካ ኣለኻ። 70፣ 60 ኪሎ ኣብ ልዕሊኣ ተወሲካ ትኸይድ ኣለኻ። ምስዚ ትኸዶ ዘለኻ ጉድጓድ ረኺብካ፣ እዚ ፅርግያ ናህና ገለገለ ሕማቓት ቦታ ኣሎ። ኣብኡ ምስ ኣተወት እቲ ቸርኪ ከም ዝዕፀፍ። ፎኪስ ተዝኾነ ኣይምተሰብረን። እቲ ክብደት ግን ኣብቲ ጉድጓድ፣ ብሕልፊ ጉድጓድ ግጭ ትብል ተኾይና እታ ብሽክሌታ ቋዕ እብል እቲ ቸርኪ። መስካ ኣብ ዘይተደልየ ክሳራ ትኣቱ። ስለዚ ሲ እቲ መጠነን ፈሊጥካ ክትፅዕነን ብሽክሌታ ፅቡቅ እዩ። ነግራኻ እኮ እየን። ምክንያቱ ክብደት ተሎ እኮ ነቲ ቀዳማይ ሮታ እውን ስፍስፋኻ እየን። ኣብ ተፅዒንካየን ክብደት ተለዎን እቲ ሚዛን ኣይትሕልዎን ኢኻ። ከምዚ እየን እኮ ንቕድሚት እኮ እየን ከምዚ ዝብላ። ስለዚ እቲ ክብደት ክትሕልወለን ክትክእል ኣለካ እተን ብሽክሌታ ነዊሕ ክኸዳልና ተኾይነን። ኣቶ ሙሉጌታ ገብረ መድህን፣ ወዲ ሃለቃ፣ ስለቲ ኣብ ስቱድዮና መፂኻ ዝሃብካና ሰፊሕ ሞያዊ ምኽሪ ብስመይ ብስም ተዓዘብትን ደጊመ የመስግነካ። ኣነ እውን የቐንየለይ ስለቲ ብኽብሪ ዓዲምኩም ኣብዚ ሞያና ክነካፍል ዝዓደምኩምና፣ ዓብዪ ምስጋና ንቲቪ ኤረ። ባርከ ዝኸበርኩም ተዓዘብቲ፣ ንሎሚ ዘዳለናዮ መደብ ምኽሪ ሞያውያን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ሰላም።